ኣብ ኩሉ ኩርናዓት ዓለም ዘለኹም ተኸታተልቲ መዳብ ፎሬክስ ኣካዳሚ ሰላምታ ይብፃሕኩም እናበልኩ ንሎም መዓልቲ ድማ ከምቲ ልሙድ ናይ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ። ሼር ላይክ ሳብስክራይብ ጌርኩም ድማ ክሳብ መወዳእታ ክትከታተሉኒ ብኣኽብሮት ይዕድመኩም። ኣብ ናይ ፋንዳሜንታል እንድሕር መፂና ነዚ ዝመፅእ ዘሎ ሰሙን ብዙሕ ንማርኬት ክፀሉ ዝኽእል ዜናታት ዳርጋ የብልናን። እዚኣ መወዳእታ ወርሒ ቁሩብ ዝሕል ዝበለ ናይ ፋንዳሜንታል ሰሙን እያ ማለት እዩ። ሓንቲ ዘላትና ናይ ካናዳያን ሲፒኣይ ወይ ድማ እቲ ኮንሱመር ፕራይስ ኢንዴክስ ዝበሃል ናይ ሲፒኣይ ናይ ካናዳ ጥራሕ እዩ ዘለና። ካልእ ግን ክሳብ ኔክስት ማንዝ ብዙሕ ኒውስ ኢቨንት የብልና ናብዛ ሰሙን ማለት እዩ። ሓንቲ ኣብ ግምት ከነእትዎ ዘለና ግን ኣብዚ መወዳእታ ናይ ዝወርሒ ናይ ዩሮፕ ከምኡውን ናይ ዓዲ እንግሊዝ ናይ ኢሌክሽን ኣለና ማለት እዩ። ስለዚ እዚ ናይ ኢሌክሽን ድማ ኣዝዩ ኣብ ጂዩ ኣብ ጂቢፒ ከምኡውን ኣብ ዩሮ ቁሩብ ፅልዋ ከልዎ ይኽእል እዩ። ንዕኦም ጥራሕ ብደቂቕ ምክትታል እዩ ዘድልየና እምበር ብዙሕ ፋንዳሜንታል ማርኬት ክፀሉ ዝኽእል ኒውስ ይብልና። ስለዚ ስትሬት ኣወይ ናብቲ ቴክኒካል ኣስፔክት ናይ ማርኬትና ክንሓልፍ ኢና ማለት እዩ። ኣብ ናይ ማርኬት ክንመፅእ ከለና ዲኤክስዋይ እንድሕር ሪእናዮ ሙሉእ ብሙሉእ ማርኬት ኣብ ናይ ቡልሽ እዩ ቀኒዩ ዝሓለፈ ሰሙን ማለት እዩ። ሕጂ ከምዚ ንሪኦ ዘለና ግን ፕራይስ ዋላ ዳ ናይ ቡልሽ ይሃሉ እምበር ኣብዚ እንድሕር ሪእናዮ ስቲል ፕራይስ ባየርስ ወይ ድማ ቡልሽ ኮንትሮል ጌርዎ ከም ዘሎ እዩ ዘርእየና ዘሎ። ብሓፈሽኡ ክንሪኦ ከለና ግን ኖት ከምዚ ሙሉእ ብሙሉእ ማርኬት ናይ ቡልሽ ክኸይድ እዩ ንብለሉ ኣይኮነን። ምክንያቱ ኣብዚ እንድሕር ሪእናዮ ኣዝዩ ኢምፖርታንት ዝኾነ ኤርያ ኦፍ ቫልዩ ወይ ድማ ናይ ሳፕላይ ዞንስ ኣብዚ ፎርሙ ኮይኖምና ኣለዉ ማለት እዮም። ስለዚ ዲኤክስዋይ ነዚ ንእሽተይ ክሳብ ኣብዚ ፑሽ ክትገብረልና ትኽእል እያ እታ ቡልሽ ንብላ ዘለና ማለት እዩ። ምክንያቱ እንድሕር ሪእናዮ ኣብ ዝሓለፈ ሰሙን ሙሉእ ካብዚ ጀሚርና ፕራይስ ሪጀክሽን ንብል ነርና ማለት እዩ። ሕጂ ግን ዲኤክስዋይ ንእሽተይ ፑሽ ናብዚ ክትመፀልና ትኽእል እያ። ድሕሪኡ ግን ኦል ደ ወይ ፕራይስ ከምዚ ኢሉ ሴል ፖዚሽን ክኸደልና ይኽእል እዩ ማለት እዩ። ስለዚ ዲኤክስዋይ እዚ ሪዛልት እዚ እንድሕር ሪእና ንሴል ናይ ምምፃእ ተኽእሉ እንድሕር ሪእና እቶም ሜጀር ካረንሲ ትሬድ ንገብሮም ድማ ሴል ፖዚሽን ናይ ምኻድ ተኽእሎ ባይ ፖዚሽን ናይ ምኻድ ተኽእሎ ክህልዎም እዩ ማለት እዩ። ስለዚ ኣብ ዲኤክስዋይ ነዚኣ ማርኬት እዚኣ ወይ ነዚ ስትራክቸር እዚ ብደቂቕ ክንከታተሎ ኢና። ዝኾነ እንሪኦ ሪኣክሽን ኣብዚ ድማ ንዓና ክሊር ዝኾነ ዳይሬክሽን ናይ ማርኬት ክትህበና እያ ማለት እዩ። ስለዚ ብዝንእሽተይ ጋፕ ኣላትና እዚኣ ክሳብ ፊል ትኸውን ግን ማርኬት ዝኾነ ዳይሬክሽን ከርእየና ክፀንሕ ይኽእል እዩ። ስለዚ ፕራይስ ኣት ኤኒ ታይም ግን ናይ ዲኤክስዋይ ነዚኣ ብሬክ እንድሕር ጌርልና ኦል ደ ወይ ኣፕ ናይ ምኻድ ተኽእሎ ክህልዎ እዩ። ስለዚ እዚኣ ብደቂቕ ክንከታተላ ኢና ሕጂ ማለት እዩ። እዚኣ ዝመፅእ ዘላ ሰሙን ብደቂቕ ክንከታተላ ኢና። ነዚ 106.39 ኤርያ እንድሕር ብሬክ ጌርልና ዲኤክስዋይ ኦል ደ ወይ ኣብ ናይ ምኻድ ተኽእሎ ክህልዎ ዋላ ኣብ ናይ 4H ታይም ፍሬም እንድሕር ጌርዮ ክሊርሊ ክንሪኦ ንኽእል ኢና። ናይ ዴይሊ እንድሕር ጌርዮ ማለት እዩ ኦል ደ ዌይዝ ማርኬት ዝን ላዕሊ ናይ ምኻድ ተኽእሎ ክሳብ ኣብዚ ክሳብ 114 ናይ ምብፃሕ እውን ተኽእሎ ክህልዎ እዩ። ስለዚ እዚኣ ኤርያ እዚኣ ብጣዕሚ ብጣዕሚ ኣገዳሲት እያ። ስለዚ ብዕምቆት ድማ ነዚኣ እንታይ ሪኣክሽን ትበና ናይ ዶላር ኢንዴክስ ክንከታተላ ኢና ማለት እዩ። ቀፂልና ንሪኦ ኣብ ናይ ጂቢፒዩኤስዲ ከም ዝሪኦ ዘለና ኣዝዩ ኢምፖርታንት ዝኾነ ናይ ደማንድ ኤርያ ወይ ናይ ሳፖርት ሌቨል ሙሉእ ብሙሉእ ሪስፔክትድ ጌርልና ኣሎ። ፕራይስ እውን ኣብዚ ሪጀክሽን ጌርልና ኣሎ። ስለዚ ኣት ኤኒ ታይም ፕራይስ እንድሕር ነዚ ማርኬት ስትራክቸር እዚ ወይ ድማ 1.26 ኤርያ እንድሕር ሙሉእ ብሙሉእ 4 ኣዋር ታይም ፍሬም ብሬክ ጌርልና ኦል ደ ወይ ክሳብ 1.2447 ሴል ፖዚሽን ክንሕዝ ንኽእል ኢና ማለት እዩ። ስለዚ ኣብ ናይ ዲኤክስዋይ ኣብ ናይ ጂቢፒዩኤስዲ እዚ እንድሕር ሙሉእ ብሙሉእ ማርኬት ክሳብ ኣብዚ ሴል ክኸይድ ኮይኑ ዲኤክስዋይ ድማ እታ ክንብላ ዝፀናሕና ናይ ሳፕላይ ኤርያ ብሬክ ገይሩ ኦል ደ ወይ ናይ ምኻድ ተኽእሎ ክህልዎ እዩ ማለት። ስለዚ ነዚ ሰሙን እዚ ጂቢፒዩኤስዲ ቨሪ ቨሪ ኢምፖርታንት ላ ከም ዝሪኣ ዘለና ባይ ፖዚሽን እንድሕር ክንኣቱ ኮይና ከዓ ዊ ሃቭ ቱ ሲ ቡልሽ ኮንፈርሜሽን ኣብዚኣ ናይ 4 ሰዓት ቡልሽ ልክዕ እቶም ቡልሽ ንብሎም ዘለና ነቶም ኣብቲ ናህና ኣካዳሚ ዘለኹም ሰባት ቡልሽ ንብሎ ዘለና ናይ 4 ኣዋር ዲስ ሪጀክሽን ካንድልስ ከምዚኦም ካንድልስ ኣብዚኣ እንድሕር ፈርሙ ገይሮምና ነዚኣ ብሬክ ስቶፕ ሎስ ናህና ቢለው ጌርና
ባይ ፖዚሽን ስትሬት ኣዌይ ክንርኢና ማለት እዩ ስለዚ GBP USD ነዚያ تمثل بخمسة أجرنا مارك نقبرها كذلنا نريو يورو USD حجي كل جزء يورو USD and GBP USD they are similar most of the time مالتي not كل جزء يكونون جد most بزحتو جزء they are similar so أبزي كم زري أزلنا دما price ملو rejection at the same time rejections لذي price at any time نزي structures in the بري أجرنا بناي bullish confirmation candle buy position كرينا all the way to the up مالتي بحافش وجن 200 no sorry حدا نتبي 0.6 شوعته كلتا شوعته زي لاين زي بريك لاي 4 اور تايم فريم ملو بملو بريك تزي كويناتنا سيلز بهالاي كنرينا مالتي لذي كم قال اي مراص مالتي زي برايس زي اندحر بريك جيراتنا زي مالتي all the way سيل سبب زي كنرينا خلينا مالتي اوكي سبب زي سيل بوزيشن كنرينا بدحريو نزل نحر مور بريك جراتنا دما all the way لاي فاينل تارجتنا حدا نتبي 0.4 مالتي سبب زي سيل بوزيشن اي مخات تقولو كهلوا يغلي اوكي سلازي بفلايتي نا يورو إلكشن نبلا زلنا ندحر بخمي يسألوا وين فلتنا ندحر مور بناي بيرش ندحر ساليوان يوروغن all the way زي نبلا زلنا فيلك تكونا كسات تحت دما سيل بوزيشن كرينا بحافشوغن أبزيا بريك أوت نايزيا ستراكتشر زي وي بولش كونفرميشن كير أغم بايت بحال كيتاتو مالت ستيل زي نحرقنا جن برايس ستوب لوس نحنا بيلو جرنا بايكن حزينا all the way كتارجتكم حدا نت بزيرو شو منته همش ميت مالتي سلازي كليرلي يورو USD بخمسة من قد جرنا كن رأينا بسال ساي من قدني يورو NZD كومن تريد نقبر بخير هيكون تكاتم نحنا ميجر كارنسوس زبالتي أجن دحرينا beautiful زخونة ناي demand level form جراتنا لابزي كم زري أزلنا مالتيو all the way at the same time ولا بن sorry بناي daily time frame نحرجريون price معرفهم داي respect زخونة ناي نويح كزي market structure form جرنا له which is beautiful مالتيو at any time price نحن structures break جرنا all the way sell position كرينا مالتي all the way continuation to the downside all the way continuation to the downside nice breakout مالتي okay كم زي movement ناي market كنرينا مالتي سلازي إذا يورو NZD بخمسة من قد جرنا هنكاتل هنا أبناي بايز ملك الدماء برايس لك كم كالوت نا يورو NZD نا يورو USD and GBP USD نا bullish confirmation سبهم صنعنا we have to see bullish confirmation دماء ملو بملو أبزي أكن كلالنا مالي برايس ملو reject وين لنا which is good بدحريجن trend breakout straight away كم زي من قد كرينا مالي سلازي زياون أنت كابتن the best setup نايز سومن زخت كونها مالتي الرينا أبزن الرينا price reject at the same time reject جدما هنا ناي rejection أبزر إننا لوجن break سلازي جبرنا ترندنا هنا shift سلازي جبرنا market structure shift سلازي جبرنا we have to wait زين الرينا جن buy position كرينا مالتي بدحريون ريو USD GPY الرينا كابنا ويح مالتي ماركت معرخن داي straight away bullish movement يزخي زلو bullish trend حيزلنا خيدا لو which is respect زغونا مالتي حجي دما نزنا ينويح ناي ورحة خلطة ورحي mitigate زي كونه weak نعو مسيو mitigate جيرلنا له كان يسي straight away price test جيرلنا reject ويدما mitigation جيرلنا له مالتيو سلازنتانا كنسبه كابجا ماركت زيا at any time price reject وينلا حجزيا مسمنتاي تغيد مستناي دي اكس واي الرئيس نحنا دي اكس واي ندحر ملو بملو كابتا زون إذا تازلن ريجكت تكون لنا جميلة إذا دما all the way كابز برايس ريجكت لنا هنا سيل ناي مخطط هنا كله مالتي سلازي أبزيا نحرينا أنا 4 ساعات هنا ريجكشن هيبتنا نزلها سلازي 4 اور تايم فريم ملو ريجكشن نحرقنا ستوب لوس هنا أباب بمقبار سيل بوزيشن كرينا مالتي تزي كوينو جن
ستريت اوي ندحر برايس بريك جيرنا نستراكشرز دما كونتينيوشن تو اب ستريت اوي ናይ ምኻድ ተኽእሎ ክህልዎ እዩ ማለት እዩ ባይ ሴል ዝበሃል ሰ ኣይክንርእን ኢና ማለት እዩ ስለዚ ክልተ መንገዲን ሓንቲ ኣብዚኣ ሪጀክሽን ምስ ረኸብና ናይ 4 hour ታይም ፍሬም ስቶፕ ሎስ ንህና ኣባር ጌርና ሴል ክንኣቱ ኢና ከም ካልኣይ ኮንዘርቫቲቭ ኢንትሪ ድማ ፕራይስ ነዚኣ ስትራክቸር እዚኣ ብሬክ ገይሩ ቴስት ገይርና እዛ ትረንድ ላይን ሴል ፖዚሽን ክንኣቱ ኢና ትሪእዋ ኣለኹም ማዕረ ክንደይ ኣዝያ ናይስ ወይ ድማ ብልስቲ ዝኾነት ሰትኣፕ ከም ዘላ ቅድሜና ማለት እዩ ኦኬ ፋይናል ታርጌትና ድማ ክሳብ ኣብዚ ታርጌት ክንገብር ንኽእል ኢና ማለት እዩ ኦል ደ ዌይ ክሳብ ኣብዚ ስትራክቸር እዚ ብድሕሪኡ ማለት እዩ ክሳብ ኣብዚ ሴል ፖዚሽን ክንመፅእ ንኽእል ኢና ማለት እዩ ስለዚ እዚኣ ዩኤስዲ ጂፒዋይ ኣብ ናይ CHF GPY ድማ ብሓፈሻ ክንዛረበሎም ከለና ድማ GPY ኣዝዩ ዊክ ወይ ድማ ደኺሙ ከም ዘሎ ንሪኢ ኣለና ግን ሓደ ፓየር በቲ ደኺምዎ ዘሎ ጥራሕ ዝኸይድ ኣይኮነን ስለዚ ኣት ኤኒ ታይም ናይ CHF ድማ ፕራይስ እንድሕር ነዚ 178.98 ኤርያ ነዚ ስትራክቸር እንድሕር ፊል ገይራትና ክንከታተላ ኢና ብድሕሪ እዚ ድማ ፕራይስ ናይ 4 hour ሪጀክሽን እንድሕር ጌርና ስቶፕ ሎስ ናና ኣባብ ጌርና ሴል ፖዚሽን ክርኢ ኢና ኦፍ ኮርስ ቲ CHF GPY and USD GPY ሲሚላር ኣካይዳ ክህልዎም ይኽእል እዩ ግን ክልቲኦም ኣብ ኣዝዩ ኢምፖርታንት ዝኾነ ኤርያ ኦፍ ቫልዩ ወይ ድማ ለቨል ኣለው እዚኦም ድማ ንከታተሎም ፋይናሊ ኣብ ናይ ጎልድ ክንመፅእ ኢና ጎልድ ኢፍ ዊ ሲ ፕራይስ ማዕረ ክንደይ ሪጀክት ገይርልና ኣሎ ካብዚ ስትራክቸር እዚ ላስት ዝሓለፈ ሰሙናት እንድሕር እኒኣ ፕራይስ ካብዚ ሪጀክት ምስ ገበረ ንባይ ፖዚሽን ኢና ንሪኦ ኣለና ነርና ናይ ቅድሚ ሕጂ ዝነበረ ማርኬት ስትራክቸር ናህና ከምኡውን ናይ ላስት ዊክ ነዚ ስትራክቸር ዚ ብሬክ እንድሕር ጌርና ቡሊሽ ኢልና ነርና ልዕሊ 200 ፒፕ ትኸውን ኦል ደ ዌይ ከይዱ ኣሎ ሕጂ ድማ ፕራይስ እንድሕር ሪእናዮ ኢት ኢዝ ባክ and retest this beautiful trend line ኣብ ሪስፔክት ገይርና ኣሎ ስለዚ ቡሊሽ ኮንፈርሜሽን ካንድል ኣብዚኣ እንድሕር ሂባትና እዛ ትረንድ ላይን እዚኣ ማለት እዩ ቡሊሽ ባይ ጥራሕና ክንርኢ ሕጂ ኣብ ካልኣይ ነገር ድማ ፕራይስ እንድሕር ነዚኣ ትረንድ ላይን እዚኣ ብሬክ ገይራትና ስቶፕ ሎስ ናህና ኣባብ ምግባር ክሳብ ኣብዚ ሴል ፖዚሽን ክርኢ ኢና ማለት እዩ ክሳብ ኣብዚኣ ታሕተወይ ትለበል እታ ዝዓበየት ሴል ናይ ጎልድ ነዚኣ ስትራክቸር እዚኣ ብሬክ ኣፕ ትገብረ እዚኣ እንድሕር ብሬክ ገይራትና ግን ጌም ኦቨር 2284 ማለት እዩ ኦል ደ ዌይ ክሳብ 2147 ሴል ፖዚሽን ክንሕዝ ንኽእል ኢና ማለት ስለዚ ጎልድ ድማ ብከምዚኣ መንገዲ ክንሪኣ ኢና ሪጀክሽን ቡሊሽ ኮንፈርሜሽን እንድሕር ፎርም ገይራትና ኦል ደ ዌይ ባይ ካብዚኣ ክንርኢ ኢና ማለት እዩ ስለዚ ነዚኣ ሰሙን እዚኣ ሒዘን መፅአ ዘለኹ GBP USD ዩሮ USD USD GPY CHF GPY ጎልድ ከምኡውን ዩሮ NZD ነዚአን ፓየር እዚአን ንከታተለን ኣብ ናህና ዳይሬክሽን ካብ ኩለን ሓንቲ 2 ወይ 3 ከም ዝኸዳ ኸ ርግፀኛ ስለዚ ነዚአን ንከታተል እያ ካልእ እቲ ሪስክ ማኔጅመንት ኣቦትኡ ኩሉ ግዜ ዝህቦም ኣናሊሲስ ወይ ዝገብሮም ኣናሊሲስ ብናተይ ርድኢት እየ ዝገብሮም ስለዚ ናትኩም ሪስክ ማኔጅመንት ብምውሳኽ ድማ ክትጥቀምሎም ትኽእሉ ኢኹም ስለምክትታልኩም ብጣዕሚ እየ ዘመስግን ዝኾነ ላይቭ ትሬዲንግ ክላስ ምሳና ክትኣትዉ ትደልዩ ናይ ዋትሳፕ ቴሌፎን ኣላትኩም ኮንታክት ግበርኒ ኣባላት ምሳና ክትኮኑ ትኽእሉ ኢኹም ስለምክትታልኩም ደጊመ ይመስግን ብካልእ ቪድዮ ክሳብ ንራኸብ ቻው